በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዝኸበርኩም ህዝበ እግዚኣብሔር፣ ኣቦታት ካህናት፣ ዲያቆናት፣ ምእመናን፣ ኣብ ዘለኹሞ ሰላም እግዚኣብሔር ኣምላኽ ምሳኹም ይሃሉ። ቁሩብ ከምቲ ኩሉ ግዜ እዛ ዕርቂ እዚኣ ካብ ትመጽእ ንዛረቦ ዝጸናሕና፣ ሕጂ እውን ቀጺልና ጌና ክንዛረበሉ ዝኾንና ነገር፣ መቐጸልታ እየ ሎሚ። መቸም ኩላህና ንፈልጦ ኢና። ኣብዚ ዕርቂ እዚ ዓቢ እኳ እንተደይኮነ፣ በቲ ድኹም ዓቕምና ንእሽተይ ኣበርኪትና ነዚ ሕብረት እዚ ኣብዚ ክበጽሕ፣ ብዙሕ ሰብ እዩ ዓቕሙ ተጻዊቱ። ብፍላይ ከቶም ኣብቲ ላዕሊ ምምሕዳር ዝነበሩ ኣቦታት ካብ መጀመርያ ኣትሒዞም ዓቢ ሰፊሕ ድኻም ዝደኸሙ እዮም። ከም በዓል ኣቦ ቀሺ ነጋሲ ኣብ ሽወደን ዝርከቡ ኣቦ፣ ዓዲ ዓዲ እንዳገሹ ብገንዘቦም ብወጻኢታቶም፣ ዋላ እኮ ብዙሓት እዮም ከምቶም ኣቦታት ዝደኸሙ፣ ብፍላይ ግን ከም በዓል ኣቦ ቀሺ ነጋሲ ኣዝዮም ዝደኸሙ፣ ኣዝዮም ዝጸዓሩን ኣዝዮም ነዚ ጥርናፈ እዚ ኣብ ምዕባይ ኣበርክቶ ዝነበሮም እዮም። ነገር ግን ኣብዚ እቲ ብጽቡቕ ዝጀመረ ዕርቂ፣ ነዊሕ ከይሰጎመ ክጭወ፣ ኣብ ዘይመዓልዑ፣ ኣብ ዘይረብሕኡ፣ ኣብ ዘይዕላምኡ ክውዕል ርኢናዮ። ብመትከል እውን ደው ኢልና፣ ምስ ኩሉ ዝዘንበና ዝነበረ ጸርፍን ጸለመን፣ ጠጠው ኢልና ክንምጉቶ ወይ ከዓ ክንቃወሞ ኣኽኢልና እዩ። ንምንታይ እዩ እንድሕር ተባሂልካ፣ ብኦም ክንግለጽ ከለና፣ ልኡኻት ናይ መንግስቲ ንኸውን፣ ሓንሳብ ሰላም ደይ ንደሊ ንኸውን፣ ብዙሕ ዕላማታት ወይ ሓንሳብ ናብ ሲኖዶስ ክንምለስ ንደሊ ሰባት ንኸውን፣ ብዙሕ መግለጺታት ተዋሂብዎ እዩ። ነገር ግን እቲ እሶም ዝብልዎ ገዲፍና ኣብቲ ንሕና ዝበልናዮ ምስ ንምለስ፣ እዚ ዕርቂ እዚን እዚ 30 ገጽ እዚ፣ እዚ ናባና ወሪዱ ዘሎ ገጽ እዚ፣ እዚ ኩሉ ሰብ ተቐቢሉ ከም ውሕስነት ክወስዶ ዝሓሰበ 30 ገጽ እዚ፣ እቶም ብወገን ብፁዕ ኣቡነ መቃርዮስ ዘለዉ ኣብ ሰሜን ኣሜሪካ ዘለዉ ኣሕዋት ነዚ ተቐቢሎም ኣሚኖም፣ እወ እንኩም በዚ ክንከይድ ኢና ዝበሉ፣ ፋይናላይዝድ ዝተገብረ ወይ ናይ መጠረሻ ቅርጺ ዝሓዘ ዕርቂ ኣይኮነን። መሰረቱ እዚ 30 ገጽ እዚ ንሕና ዝጸሓፍናዮ እዩ። ንሳቶም እውን እዚ 30 ገጽ እዚ ኣይፈልጥዎን እዮም። ንሕና ኢና ጽሒፍናዮ። ከምኡ ክኸውን ከ ኣይግብኦን እዩ። ኮፍ ኢልካ ተደራዲርካ እዩ ትኽየድ። መቸም 29 ነጥቢ ክለዓል እንከሎ ብዙሕ፣ ኣዝዩ ብዙሕ ነጥቢ ተላዒሉ ስለ ዘሎ፣ ነዚ ተላዒሉ ዘሎ ነጥቢ፣ ዘይኦርቶዶክሳዊ ትምህርቲ ዝምህሩ ኣብ ማእኸልኩም ኣለዉ። ንኣብነት ኢልና ከም በዓል ማርያም ወላዲተ ኣምላኽ ክትበሃል፣ እመ ኣምላኽ፣ ኣደ ኣምላኽ ክትበሃል ኣይበቅዕን። ቅድስቲ ድንግል ማርያም እመ ኣምላኽ ክትበሃል ኣይበቅዕን እዩ ዝብል ትምህርቲ። ምስ መናፍቓን ከድካ መጻሕፍቶም ምምራቕ፣ ኣብ ምረቓ መጻሕፍቶም፣ ንመጻሕፍቶም ንኽዝርግሑ ሓይሊ ምሃብ፣ መናፍቓን ኣብ ቤትካ ዓዲምካ ትምህርቲ ምግባዝ፣ ምስ ካልኦት ብእምነት ብኣምልኾት ዘይመስላና ክርስትያን ሓቢርካ ኣምልኾት ምፍጻም፣ ጉባኤ ኬልቄዶን ቅቡል ምግባር ወዘተ ዝብሉ ብዙሓት ኣርእስታት ተላዒሎም ኣለዉ። መቸም ኣብኡ ኸኣ እወ፣ ንሕና እቲ ጥዑይ ሃይማኖት ኢና ንኽተል፣ ከምዚኦም፣ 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 ከምዚኦም ዘለዉ ኣካላት ከኣኒ፣ ቀሪቦም ክሕተቱ፣ ክመዓዱ ኣለዎም ዝብል እዩ። ብርግጽ ነቶም ነዚ ዓይነት እዚ ትምህርቲ ዝረኸብካሎም ኣካላት ከም ጉባኤ ሊቃውንቲ መጠን ጸዊዕኻ ኮፍ ኣቢልካ ክትረትዖም ኣለካ። ወይ ከተረድኦም ኣለካ። ወይ ከተረድኦም ወይ እውን ዘይምለሱ ኮይኖም፣ ኣብ ጉባኤ ረቲዕኻ ከተወግዞም ወይ ከኣኒ፣ ክትመልሶም፣ እቲ ዝዓበየን እቲ ዝበለጸን ክትመልሶም ነይሩ እዩ እቲ ዕላማ። ግን፣ ከምኡ ኣይተገብረን። ጥራይ ተጻሒፉ፣ ተጻሒፉ፣ ተጻሒፉ በዚ ኸይዱ። እዚ ቅቡል ኣይኮነን። እዚ ንቤተ ክርስቲያንና ከም ውሑስ ኣብ ባይታ፣ ኣብ ውሑስ ባይታ ከም ዝተደረተ ወይ ከም ዝተመስረተ ዕርቂ ጌርና ክንቅበሎ የሸግረና እዩ ኢልና ኔርና። እዚ ግን ተቐባልነት ኣይረኸበን። እምበኣር ሕጂ እዚ ብብዙሓት ተቐባልነት ዘይረክብ ዝነበረ ወይ ከዓ ጸለመ ጥራይ ደግዝም ዝነበረ፣ ሎሚ ግን እግዚኣብሔር ይመስገን እቲ ሓቂ፣ ብርእሳ እንተ ጸቐጥካያ ብእግራ ትወጽእ ከም ዝብሉ ኣቦታት፣ ግዲ እቲ ሓቂ መራር ኮይናስ ግዜኣ ሓልያ ወጽያስ ኩሎም ክዛረቡላ ጀሚሮም ኣለዉ። ሕጂ እቲ ካባና ጥራይ ትሰምዕዎ ነበርኩም ካብ ልሳኖም ከስምዓኩም እየ ኣብዚ መዓልቲ እዚ ማለት። ስለዚ ካብ መጀመርያ ኣብዘን 30 ገጽ ዝነበሮም ኣረኣእያ ክሳብ እዛ ሰዓት እዚኣ እንታይ እዩ ዝመስል ዝብል ብልሳኖም ኣብዚ፣ እንታይ ክንጥቀም ኢና? ናይ ሓውና ዲያቆን ጆን ተሰሪሕዎ ደሎ ቪድዮ ክንጥቀም ኢና። ኣቦይ ቀሺ ዮናስ ኣብ ፌስቡኮም ጽሒፎሞ ደለዉ ነዚ ዕርቂ ዝምልከት ክንጥቀም ኢና። ካልኦት እውን ምስኦም ደለዉ ዝብልዎ ዘለዉ ተጠቒምና፣ እዚ ዕርቂ እዚ ናይ ብሓቂ እንታይ ከም ዝመስል ሕጂ ብልሳኖም ጌርና ነዚ ዕርቂ እዚ ክንሪኦ ኢና ማለት እዩ። እስከ ንእሽተይ ሓንቲ ሸር ክብለልኩም እየ ንመጀመርያ። ናይ ሓባር ረብሓ ከምፅእ ዝኽእል እውን ስለ ትሪኦ፣ ስለዚ ኣብ ውሽጦም ኣነ ዝፈልጦ ነገር የብለይን፣ ግን ብማዕዶ ኮይነ ክሪኦ ከለኹ ሕራይ፣ መጀመርያ እንታይ ሰሚዕና ኣለና? ዲያቆን ጆን ምስኦም የለን ምእንቲ ከይትብሉ፣ ከምኡ ኢሎም እውን ሕጂ መመኽነይታ ምእንቲ ከይፈጥሩ፣ ነዚ ዕርቂ እዚ ኣብቲ ኮሚተ ዕርቂ የለን፣ ኣብቲ ማሕበር ግን፣ ኣብቲ ኪደት፣ ኣብቲ መሪሕነት ግን ስለ ደሎ፣ ኣብቲ ኪደት ብብፁዕ ኣቡነ መቃርዮስ ዝምራሕ ግን ስለ ደሎ፣ ነዚ ዕርቂ እዚ ኣዝዩ እውን ስለ ደገድሶ ብጥቡቕ ይከታተሎ ከም ዘሎ ገሊጽልና ኣሎ። ኣብቲ ማእኸሎም ከም ደሎን ይከታተሎ ከም ዘሎን ገሊጽልና ኣሎ። ሕጂ ጽቡቕ ይከታተሎ ኣሎ። እሞ ዲያቆን ጆን ከመይ እዩ ዝገልጾ? ነዚ ዝከታተሎ ደሎ ዕርቂ ከመይ እዩ ዝገልጾ ንዝብል ግን ካብ ልሳኑ ክንሰምዕ ክንፍትን ኢና። ዋና ነገር ኣብ ምቕጻሉ ስለ ዝኾነ ድማ ክደፍእሉ፣ ክቕጽልዎ ከተባብዕ እደሊ በዚ ኣጋጣሚ። ኣብ ኤውሮጳ ግን ብመሰረቱ ካብዚ ኩሉ ሃገረ ስብከታት ክረአ ከሎ ኣብ ኤውሮጳ ብዙሕ ጽቡቕ ኣይነበረን። ምሕንጋድ ኣሎ፣ ኣንነት ኣሎ፣ ትዕቢት ኣሎ፣ ክፍኣት ኣሎ፣ ጽንዓት ዘይብሎም፣ መትከል ዘይብሎም ሰባት እውን ብዙሕ ትርከብዎ ቦታ እዩ ክትብሎ ትኽእል ኢኻ። ካብ ምስቲ ካልኦት ክርእዮ ከለኹ ናይዚ ኩሉ እኩብ ድምር ተደሚሩ ኤሮጳ ካብ ቀደም ኣብ ሕምስምስ እዩ ነይሩ፣ ሕጂ እውን ኣብ ከምኡ ኣብ ልኽስክስ እዩ ዘሎ እቲ ናይ ሃገረ ስብከት ኤሮጳ። ኮይኑ ግን ኣነ ተስፋ እሺ፣ ሕጂ ዲያቆን ጆን ሓውና እንታይ እዩ ድብል ዘሎ? ኣብ ናይ ኣውሮጳ ዘሎ ኣረኣእያ፣ ኣብ ናይ ኣውሮጳ ካህናት ዘሎ ኣረኣእያ መጀመርያ ገሊጽልና ኣሎ። ክፍኣት፣ ተንኮል፣ ስንፍና ብዙሕ ከም ደሎ፣ ብኸምዚ ዓይነት ከም ዝሪኦ ገሊጹልና ኣሎ። ኦኬ፣ ሕጂ መቸም ኣብ ኣገልግሎት ከምዚ ዓይነት ነገራት፣ ካህናት ብጅምላ ከምዚ ዓይነት ኣበሃህላ ጽቡቕ ስለ ደይኮነ ንዲያቆን ጆን ኣብዚ ኣይነቕፎ። ምኽንያቱ ከምቲ ንሱ ንቤተ ክርስቲያን ደው ኢሉ ኢለ ኣለኹ ኢሉ ዝሓስብ፣ ኩሎም እዞም ኣቦታት ንቤተ ክርስቲያን ደው ኢሎም ዘገልግሉ፣ እኳ ደኣ ብጠርሑ ዝበዝሑ ካህናት ኣብ ኖርወይ ክሪኦ ከለኹ፣ ዝበዝሑ ካህናት ዋላ ኩሎም እውን ማለት እዩ፣ ሳንቲም ከይተኸፍሉ፣ ገዛእ ወጻኢታቶም እናሸፈኑ፣ መንግስቲ ሰማያት ዕላማ ገይሮም ዝጽዕሩ ዝደኽሙ ዘለዉ እዮም እሞ፣ ብኸምዚ ዓይነት ክንሪኦም እኳ ጽቡቕ ኣይኮነን። እዚ ቅብልቲ ኮይና ኣይረኸብኳን እዛ ናይ ዲያቆን ጆን ኣብዚኣ። ክቕጽለልኩም ግን ዲያቆን ጆን ነዚ 30 ገጽ እንታይ እዩ ዝብሎ ዝብል ኣገዳሲ ነጥቢ እዩ። ኣብኡ ክንርኢ ክንፍትን ኢና። ንስምዓያ። ጽሒፎም ዝሰደድዎ ብእንዳ ጽሒፎም፣ ትምህርቲ ድሕነት እንታይ እዩ፣ ትምህርቲ ወደ መዝሙር፣ ኩሉ እዛ ቤተክርስትያን ክትምህሮ ዝግባእ ኣብ ህዝብና ከም ዝግባእ ክመሓላለፍ ኣይጸንሐን። ስለዚ ሕጂ ኣብኡ ንሕና ኢና ናይ ኦርቶዶክስ ጽሩያት ንብሎም። ንሕና ጽሩያት ኦርቶዶክስ ኢና። እዚኣቶም ግን ጉድለት ኣለዎም፣ ናይ ሃይማኖት ጉድለት እዩ ዘለዎም፣ ረኺብናሎም ኣለና ኢሎም ኣብ ትምህርቲ እዮም ክጻወቱ ዝደልዩ፣ ክሽቅጡ ዝደልዩ። ስለዚ እቲ 30 ገጽ ጽሒፎም ዝሰደድዎ ብእንዳ ኣቡነ ሽኖዳ ናባና ዝመጸ እንድሕር ርኢኻዮ እኮ 30 ገጽ ጽሒፎም። እቲ 30 ገጽ ዝጸሓፍዎ ክትሪኦ ከለኻ እንድሕር ኣካዳሚካል መርሚርካዮ፣ እቶም ነቲ ዕርቂ ዘይደልዩ ሰባት እዮም ጽሒፎም። ሓደ እቲ ኣትዩ ዘሎ ኸ ንኦርቶዶክስ ቤተ ክርስቲያን ናይ ብሓቂ እቲ ዝነቕሐ ውሉደ ክህነትን ዝነቕሐ ምእመናን እንድሕር ሃልዩ፣ ነቲ 30 ገጽ ኣብኡ ተጻሒፉ ዘሎ መስሓቕ እዩ። ቆጽለ መጽሊ ይመልእ ዘሎ 30 ገጽ። ሓደ ነገር መለኮት ዝተምሃረ ሰብ እሞ ኸዓ ንኦርቶዶክስ ቤተ ክርስቲያን ዝምጥን እንተዝጽሕፋ፣ ካብቲ እሶም ዝበልዎ ምናልባት ሓንቲ ገጽ ኣውጺኡ፣ እዚኤን እዚኤን ቅሬታ ኣለዎ እሞ በጃኻትኩም ነዚኤን ሓግዝወን ኢሉ ምጽሓፍ ይመስለና። ኣነ እቲ 30 ገጽ ተጻሒፉ ዘሎ ኦርቶዶክስ ቤተ ክርስቲያን ደኣ ብሃይማኖት ተበታቲና፣ ብፖለቲካ ተበታቲና፣ መንእሰይ ካብ ቤተ ክርስቲያን ጠፊኡ፣ ዝጎበዘ ቆልዓ ኣባሪሮም። ሕራይ እንታይ ኢና ክንሰምዕ ጸኒሕና? ዲያቆን ጆን ነቲ 30 ገጽ እዚ ከመይ ከም ዝሪኦ ኢና ክንሰምዕ ጸኒሕና። በሉ ረኣዩ። ጉባኤ ሊቃውንቲ ከኣ ስምዑ። እዚ ንህዝብና እዚ ኢና ሰሪሕና፣ እዚ ኢና ጽዒርና፣ እዚ ናይ ክልቴና ስምምዕ እዩ፣ እዚ ንሶም ዝኣመኑሉ እዩ፣ እዚ ማሕተሞም ዘንበሩሉ እዩ ንብሎን ኢልኩም ክትጉስጉስሉ ኣብ ሜድያ ክትደኽምሉ ዝቐነኹም ግደፉ ክንብለኩም ከለና ምስማዕ ዝኣበኹሞ ረኣይዎ በሉ። ምኽንያቱ እዚ ብኣቡነ ሲኖዳ ዝጸሓፍዎ ርግጽ ንሕና ኢና ጽሒፍናዮ፣ ብኣና እዩ ተጻሒፉ። እዚ ንዲያቆን ጆን ሓቂ ሓቂ ከም ዘሎ መቸም ነቲ ሰብ እንተዝዛረባ ሓቂ እንተኾይና ሓቂ ኢኻ ትብሎ፣ ጌጋ እንተኾይና ጌጋ ኢኻ ትብሎ። ሕጂ ትኽክል እዚ ንሶም ጸሓፍዎ 30 ገጽ እዚ ኢሉ ኣበይ እየ ትኽክል ድብሎ ዘለኹ? እስኹም እዮም ጽሒፍኩም ኣብለና ኣሎ። ትኽክል ንሕና ኢና ጽሒፍና። እዚ ግን ንዓይስ ቆጽለ መጽሊ እዩ ይብለና ኣሎ። ሕጂ ቆጽለ መጽሊ እዩ። ሓደ ስነ መለኮት ተማህረ ሰብ እንተትህሉ ነዘን 30 ገጽ ምናልባት ድኾን ካብ ኣንሲ ሓደ ክልተ ኣብ ሓንቲ ገጽ ኣዋፂኡ ጽሒፉ ምሃበን ነይሩ። እንተዘይኮይኑ ትምህርቲ ዝፈልጥ ሰብ ነዚ ይጸሓፎ ንብለኩም ኣሎ። ጉባኤ ሊቃውንቲ ዓቢ ዕድመ መጺኩም ኣሎ። ዲያቆን ጆን ረኺብኩም ብዛዕባ 30 ገጽ እዚ ቅንዕንኡ ዕብየቱ ክተረድዎ ዕድመኩም ኣሎ። ቆጽሊ መጽሊ ኢኹም ጽሒፍኩም ብለኩም ኣሎ። ንህዝብና እምበኣር እዚ ቆጽሊ መጽሊ እዚ ኢኹም ሂብኩሞ። በዚ ቆጽሊ መጽሊ እዚ ኢና እምበኣር ንዕረቕ ዘለና። ኣስተብህሉ ሕጂ። ዓቢ ስራሕ ሰሪሕና ክበሃል ጸንሐ ወይ ከዓ ጆን የለን ከይትብሉ ሕጂ። ጆን ኣብ ማእኸልኩም ኮይነ እከታተሎ ከም ዘለኹ እዩ። እዞም ብፁዕ ኣቡነ መቃርዮስ ንምራሕ ዘለና እዩ ድብል ዘሎ። ጆን የለን ወይ ከዓ ከምዚ እንድሕር ክትብሉ ንኾንኩም፣ በጃ፣ እዚ ኣይንውዕሎን ኣይንብልን ኣይትውዕልዎን። ሕጂ ነዚ ዝውዕሎ ሰብ ዘሎ ይመስለን። ምኽንያቱ ብህይወት ስለ ደሎ ኣለኹ ክብል ስለ ዝኾነ ማለት እዩ። ሕጂ እዚ 30 ገጽ እዚ ፊት ንፊት ተማጎትናሉ ገጽ እንተትኸውን፣ ክልቴና ዝጸሓፍናዮ ገጽ እንተትኸውን፣ ክልቲኦም ጳጳሳት ከምቲ እቲ ውዕል ዝብሎ ክልቲኦም ጳጳሳት ዝፈረሙሉ፣ ዝተረዳድኡሉ፣ ብፁዕ ኣቡነ መቃርዮስ ዝፈረሙሉ እንተትኸውን፣ ብርግጽ ሕጂ እንታይ ምኾነ? ቆጽለ መጽሊ እዩ ምበሎን። ስለዚ ኢና ንብል ነርና። እዚ ጽባሕ ንጎ መውሓሲ ክኾነና ኣይክእልን እዩ። በዚ ጌርና ንህዝብና ቅኑዕ ሰሪሕና ክንብል ኣይንኽእልን ኢና። ምኽንያቱ ሓደ ገና እቲ ዕርቂ ኣይተፈጸመን። እዚ 30 ገጽ እዚ ሓደ ኪደት እምበር ናይ መጠረሽታ ቅርጺ ዝሓዘ፣ ኣብ መጠረሽታ ኣብ መዛዘሚ ዝበጽሐ ኣይኮነን። ብዘይ ብኡ ብደብዳቤ ተለዋወጥናዮ ደኣ እምበር፣ መን ጽሒፍዎ ዘይፍለጥ ደኣ ኢለ ነይረ። መን ጽሒፍዎ ዘይፍለጥ ብደብዳቤ ተለዋወጥናዮ ደኣ እምበር፣ ፊት ንፊት ተራኺብና ብልሳኖም ብቪድዮም ዘረጋገጽናዮ ኣይኮነን ኢልና ዘሪብና ነርና። ሕጂ ንሆለ እምበኣረይ ቆጽለ መጽሊ ይብለኩም። ስለዚ ህዝቢ ኦርቶዶክስ ንስተኻኸል። እቲ ቅኑዕ እዩ፣ ተሰሪሑ እዩ ክንብሎ ዝጸናሕና እንሆለኩም። ንሕና ኣብ ቦታና ኢና ዘለና። ካብቲ ዝኸድናዮ ምንም ነገር ዝቐይርናዮ ነገር የለን ኢሎም እውን ብድምፆም ነጊሮምኹም እዮም። ድሕሪ እቲ ዕርቂ ብድምፂ ኣምፂና ኢና ብዙሕ ግዜ። ካብታ ዝነበርናያ ፈልከት ኣይንብልን ኢና። ኣብኣ ነርና፣ ኣብኣ ኣለና፣ ኣብኣ እውን ክንህሉ ኢና። ስለዚ እዚ 30 ገጽ እዚ ምንም ትርጉም ዘለዎ ኣይኮነን ንዓና እዮም ትብልኩም ዘለዉ። ስለዚ እንታይ ኢና ክንርዳእ ዘለና? ካብዚ መሰረት እዚ እምበኣረይ፣ ቅድስቲ ቤተ ክርስቲያንና ቁርዒ ዝኾነ ዕርቂ ከም ዘየምጻና እንሆ ሎሚ ብልሳኖም፣ ብቃሎም፣ ኣብ ቁሉዕ ሜድያ ወፂኦም ኩሉ ሰብ ብዝሪኦም ኩሉ ሰብ ብዝሰምዖን ብግልፂ ይዛረቡ ኣለዉ። ከምኡ ከዓ ክኸውን ኣለዎ። ብግልፂ ኢና ክእልና ካብ መጀመርያ ብግልፂ እንተንዛረቦ ብግልፂ እንተንገብሮ መሓሸ ነይሩ ኢና ኢልና ነርና። ሎሚ ግን ግዚኡ በፂሑ ክንብሎ ኖ እቲ እቲ ምስጢር ደገ ክወፅእ ወይ ከዓ ክቃላዕ ክኢሉ። ምኽንያቱ እዚ ነገር እዚ መን ክፍርምዎ ነይርዎም ኢና ኢልና ካብ ፈለሙ እዚ ነገር እዚ ጳጳሳትና ከምቲ ኣብ ፅሑፍ ደሎ ከምቲ ዝፀሓፍናዮ መሰረት ጳጳሳትና ክፍርምዎ ነይርዎም። ኣብ መጠረሽታ ቅርፂ ሒዙ ጉባኤ ሊቃውንቲ ኩሉና ዝኣመንናሉ ቅርፂ ሒዙ ሽዑ እንታይ ክኸውን ነይሩ ኢልና ከሪአኩም እየ። ኣብታ ገጽ፣ ኣብታ 30 ገጽ እንታይ ከም ትብል ማለት እዩ። ኦኬ። ኦኬ። ኣብዚኣ እንድሕር ንርኢ ኣለና ኮይና፣ ኣብዛ 2.2 ኣብ ሓሙሻይ ገጽ ኣብቲ 30 ገጽ ንርኢ እንተኮይንና፣ እስኪ እዋ፣ ኣብዚኣ ንርኢ እንተ ደኣ ኮይንና እንታይ እያ ትብል ዘላ? እቲ እማም ዕርቀ ሰላም ናብ ኩለን ንኡስ ሃገረ ስብከታት ርእይቶን ሕቶን ይዝርጋሕ ኢሉ ኣብ ሳልሳይ ገጽ። እቲ ዝቐረበ እማም ዕርቀ ሰላም በቲ ሲኖዳት ዝምራሕ ላዕለዋይ መሪሕነት ርእይቶ ተዋሂብሉ ብክልቲኡ ወገን ድማ ቅቡል ኮይኑ ምስ ተረኽበ ንኩሉ ንጹር ንክኸውን ብተሳትፎ ናይ ኩለን መታን ኩልዎን ንሕቶን ርእይቶን ሓደ ውሱን ግዜ ተዋሂብዎ ናብ ኩለን ንኡስ ሃገረ ስብከታት ይዝርጋሕ። ነቲ ዝመጽእ ሕቶን ርእይቶን ኣዋይድካ ድማ ኣብ መወዳእታ ይብጻሕ እዩ ድብል። እዚ ኣይተገብረን። 30 ገጽ እዚ ወሪዱ በሉ እዚ ናይ መጠረሻ ዶ ክንገብሮ ተባሂሉ ክወሃበና ነይሩ። እቲ ደሎ ስጉምታት ክውሰድ ነይሩ። ብዛዕባ እዚ ካልእ ሕጂ እቲ ዕርቂ ኣበይ ተኾሊፉ ኣብ ምንታይ ምስ በጽሐ እንታይ ምስ ዝገበረ እዚ ካልእ ግዜ ኣብ ዝመጽእ ካልኣይቲ መደብና ንዕኡ ብጥራይ ብዝምልከት ገይረ ከቕርበ ሕጂ ኣይዛረብን። ሕጂ ብዛ ራብዓይቲ ገጽ ዘላ ጥራይ ንክዛረባ ደል። እዚ ፍጻሜ መስርሕ ክልቲኦም ጳጳሳት፣ እዚ ናይ ፍጻሜ መስርሕ ክልቲኦም ጳጳሳት ዝተረኽብሉ ሓደ ሰፊሕ ጉባኤ ተሰሪዑ ብማሕተም ናይ ክልቲኦም ጳጳሳት ይፍጸም እዩ ድብል። ሪኢኹም ኣለኹም። ብማሕተም ናይ ክልቲኦም ጳጳሳት ይፍጸም እዩ ድብል። ኣቡነ መቃርዮስ ግን ነዚ ነገር እዚ ነዚ ማሕተም፣ ነዚ 30 ገጽ እዚ ማሕተሞም ክቐምጥሉ ኣይደለዩን። ስለ ማሕተሞም ክቐምጥሉ ስለ ዘይደለዩ ካልእ ውዕል እዮም ክፈጥሩ ደልዮም። ካልእ ውዕል 10 ነጥብታት ዝሓዛ ክልተ ገጽ ጽሒፎም፣ ብእንግሊሽ ጽሒፎም፣ ኣብኣ ምንም ነዚ 30 ገጽ ዝጠቅስ ነገር የለን። ምኽንያቱ ኣይኣመኑሉን። እዚ ኢና ኢልና ሓቂ ንዛረብ። ነዚ 30 ገጽ ስለ ዘይኣመኑሉ ኣብተን 10 ነጥብታት ብትግርኛን ብእንግሊሽን ኣለዋኑ ደጊምና ንርኣየን። ኣነ እውን ክሰደልኩም ይኽእል እየ። ኣብዚ ብትግርኛን ብእንግሊሽን ዝኾነ ሰብ እንድሕር ደልዩ ክሰደሉ ይኽእል እየ። ንርኣየን። ኣብአን እዚ 30 ገጽ እዚ ኣይተገልጸን። ምናልባት ምድንጋር ከይትኾነኩም ኣብታ ራብዓይቲ ኣብ ናይ ትግርኛ እንታይ ኢሎም ኣእትዮም ኣለዉ? ኣብ እንግሊሽ የላን። ኣብ ናይ ትግርኛ ግን ብናይ ኤርትራ ኦርቶዶክስ ተዋህዶ ስርዓት ዶግማን ቆናናን ከይድና ትብል የላ። እዚኣ ኸኣ ኣረጋግጹ ኣብታ እንግሊሽ የላን። ኣብታ እንግሊሽ ፍጹም እየ ከምኡ ድብል የለን። ነቲ ህዝቢ ግን ዝበዝሕ እቲ እንግሊሽ ኣይፈልጥን ህዝብና ዲና ተባሂልና ኮይና ኣይደነው ግን ኣብ እንግሊሽ ካልእ ስምምዕ ኣብ ትግርኛ ካልእ ስምምዕ ገይሮም ኣብ ቁጽሪ 4 ተዘይኮይኑ ነዘን 30 ገጽ እዚኣተን ፍጹም ኣይትነግርን እያ። ስለዚ ንምንታይ እዮም ማሕተሞም ክቐምጥሉ ዘይደልዩ? ኣይተቐበልዎን፣ ኣይኣመኑሉን። ቆጽለ መጽሊ እዩ ዝንዕኦም። እዚ ቆጽለ መጽሊ። ስለዚ ቆጽለ መጽሊ ስለ ዝኾነ ኣብ ቆጽለ መጽሊ ጳጳስ ዝኣኽሉ ክፍርሙ ይክእሉን እዮም። ኣብ ዘይኣመኑሉ ክፍርሙ ኣይክእሉን እዮም። That's why ሕጂ እዚ ማሕተም ዘይተገብረ። ነዚ ማሕተም ስለምንታይ ዘይተገብረ ክበሃል ከሎ መቸም ዝቐርብ ምኽንያት በብእዋኑ ኣቕሪብናልኩም ኣለና፣ ኣዝዩ ብዙሕ እዩ። ገሊኦም ግዜ ነበሮም ንድብሉ ኣካላት ኣለዉ። ገሊኦም ኩሉ ሓደ ኢሎም ምስ 10 ገጽ ዝገብርዎ ኣለዉ። ገሊኦም ከኣ እኹል እቲ ብቐሺ ሓለፎም ዲያቆን ሳሙኤል ፈሪሞምሉ ዝብሉ ኣለዉ። ንምሽፋኑ ብዙሕ ዓይነት መልሲ እንተኾነ ግን እቲ ምስጢር እንታይ እዩ? ብፁዕ ኣቡነ መቃርዮስ ነዚ ኣይተቐበሉን። እዚ ኸኣ ሕጂ ንጹር ክገብረልኩም እዮም ኣብዚ ዝመጽእ ግዜ። ስለዚ እዚኣ ኣብኡ ተኣኽለና ትኸውን እያ። ካብኡ ቀፂለ እንድሕር ምልስ ኢልና ቅድሚ ሕጂ እውን ኣቕሪበ ነበርኩ። ሕጂ ኣብ ሰዓት ዝብሉ ቀደም እውን ይብሉ ነይሮም እዮም ንሶም። እቲ ቀደም እውን እንታይ እዮም ኢሎም? ቀደም እውን ነዚ ዓይነት ዶክሜንት እዮም ኣቕሪቦም ነይሮም። ንርኣዮ። ኣብዚ ሓንቲ ቪድዮ ክህበኩም እየ። ሸር ክብለልኩም እሞ። ኦኬ። እያ ስምዕዋ። ንሕና እቲ ዝኾነ ነገር ኣብቲ ናቶም ለቨል ክንወድቕ የብልና። ንሳቶም ናቶም መልክዕ ኣቃውማ ኣለዎም፣ ኣሰራርሓ ኣለዎም። ንሕና ከዓኒ ነዊሕ ዝኸደ ናትና ኣካይዳ፣ ናትና ኣቃውማ፣ ናትና ኣሰራርሓ ኣለዎ። ስለዚ እንታይ ኣብቲ ናቶም ክሳብ ንሰበኻ ጉባኤ እዚ ሓደ ብሓደ ርእይቶ ሃበሉ፣ ሕቶ ኣቕርበሉ እናበልካስ ክሳብ ክንዱስ ኣድላይነቱ ኣይተረኣየናን። ዝሓተትናዮም ሕቶ እውን የለን። ዝተሓተትናዮ ዳ እምበር ዝብል እሞ ኣብዚ ኩላትና ኣብ ሓደ ፔጅ ክንህሉ ዘይበርህ እንድሕር ኣሎ ክንዲ ንሰሜን ኣሜሪካ፣ ኤውሮጳ ዝድውሉ ወይ ከዓኒ እስራኤል ንካናዳ ዝድውሉ ናይ እስራኤል ወኪል ኣቦ ቀሺ ብርሃነ መስቀል ኣሎ። ምናልባት ኣብዚ ምስ ናይ ቀደም ኣገልግሎቶም ይሪኦም ኣለኹም እንድሕር ኣለዉ ግን ፅቡቅ። ስለዚ ኣቦ ቀሺ ብርሃነ እታ ዝፈልጣ እንታይ እንታይ እዩ። ሕራይ ኣቦይ ቀሺ ሓለፎም ክብልዎ ፀንሑ ሪኢኹሞም ኣለኹም። ንሕና እዚኦም ኢሎም ኢልና እዚ ፅሒፎም ኢልና ደድሕሪኦም ኣይንኸይድን። ንህዝቦም ከምኡ ገይሮም ከረድእዎ እንተልዮም 30 ገፅ ገለ ፅሒፎሞ ደለዉ የረድእዎም፣ ንዖም ምልከት። ንሕና ግን ንፁር ውዕል ስለ ድሃብናዮም ንምንታይ ፅሒፍኩም እዚ ጌርኩም ኢልና ደድሕሪኦም ኣይንኸይድና። ንህዝቦም ከምኡ ገይሮም ከረድእዎ እንተደልዮም ግን የረድእዎም፣ እንተዘይኮይኑ ንሕና ግን ኣይንኣምነሉን እዮም ኢሉ ብንፁር እዮም እኳ ተዛሪቦም ሽዑ እውን። ሕጂ ዲያቆን ጆን ኣረጋጊፅልኩም ኣሎ። ምኽንያቱ እንታይ ኢልኩም እዚ ዝሓለፈ እዩ ዘበለ እዩ ኢሉ ብዙሕ ሰብ ምኽንያቱ በሉ ነይሩ ኣይኮነን። እዚ እቲ ዕርቂ ምስ ተወድአ ናብ ጳጳሳት ቅድሚ ምብፅሖም እቶም ጳጳሳት ቅድሚ ምፍራሞም ዝተዛረብዎ እዩ ምስ ህዝቦም እዩ። ምኽንያቱ ንምንታይ እዚ 25 ገፅ ፅሒፍኩም ተባሂሉ ሕቶ ምስ ተላዕለሎም እዚ ናህና ኣይኮነን እዮም ኢሎም መሊሶም። እዚ ሕጂ ብንፁር ኣቦ ቀሺ ገብረ ሚካኤል እውን ነዚ ነገር ንፁር እንዳገበርዎ ክንሪኦም ኢና ማለት እዩ። ኦኬ። ኣብዚኣ እውን እዚኣ ክበኩም እየ ሕጂ። ንመላለስ ቁሩብ ዶ ሓሳብ ክህብ ኣነ? ሕራይ፣ በስ ኣቦ ቀሺ ዮናስ ሓሲኖም። ሕራይ፣ go ahead፣ ኣቦይ ቆሞስ። ኣው፣ ቀጽል፣ ቀጽል ቀሺ ደሓን። ኖ፣ ኖ፣ ደሓን እዩ። ምሳኻ ቀጽል እሞ፣ ምኽንያቱ ኣብታ ተታሒዘ ዘሎ። ኦኬ። እዚኣ ሲ፣ መጀመርታ፣ ቀሺ ሓለፎም ክገልጽ ከሎ እንታይ ኢሉ፣ ነተን ሃገረ ስብከታት ነብሲ ወከፈን እቲ ጽሑፍ ተዋሂቡ ኣሎ ዝብል ሓሳብ ሂቡሉ ኣሎ። ካልእ ናይቲ እዚ ኮሚቴ እዚ፣ ብፍላይ እዚ ናይ ዕርቂ ኮሚቴ፣ ጥንቁቕ ዝኾነ ውሕል ኣነ ክሪኦ ከለኹ ብጣዕሚ ወሓለ ዝኾነ ኣሰራርሓ እዩ ወሲዱ። ነፍሲ ወከፍ ሕቶ ክምልሱ ከለዉ፣ ከም ዝረኣኹምዎ ባዕላቶም ዝያዳ ምልስዎ፣ እቲ ዘድንቕ ስርሖም ማለት እዩ። እታ ትጸሓፍ መልሲ ዕለት ኣላታ፣ እቲ ሌተር ሄድ ኣለዎ፣ ማሕተም ኣለዎ፣ ፌርማ ኣለዎ። ሕጂ ነተን ንሕና ዝበልናዮም ንሶም ከዓ እንዳመለሱ፣ እዞም ናትና ከዓ እንዳመለሱ፣ እቲኦም ከዓ እንዳመለሱ፣ ንጹር ዝኾነ መልሲ፣ ንጹር ዝኾነ ዶክሜንት ተታሒዙ ዘሎ። እቲ ውዕል ሕጂ እዚ ከምዚ ናይ ባድመ ንዝክር ተኮይንና ሲ፣ እቲ ወፃኢ ጉዳይ ሚኒስተር ዝነበረ ስዩም መስፍን፣ ካብ ካብ ኣልጀርስ ምልስ ኢሉ ኢሚድየትሊ ዝሃቦ ነገር ተራ ነይሩ። ንሕና ስዒርና፣ ባድመ ናባና ተመሊሳ፣ ስዒርና፣ እንኳዕ ሓጎሰኩም ህዝቢ ኢትዮጵያ፣ እንኳዕ እዚ፣ እንኳዕ እዚ፣ እንኳዕ እዚ፣ እንኳዕ እዚ ይብል ነይሩ። እቲ ውዕል ዝነበረ ግን ካልእ እዩ። ስለዚ ናይ ብሓቂ ነዚ ኮሚቴ እዚ ብጣዕሚ ከነመስግኖ ዝግባኣና ነገር እንታይ እዩ? ብውዕል እዩ ገይርዎ፣ ዶክመንትድ እዩ። ብዛዕባ ጥንተ ኣቡሶ ክሊር ብዝኾነ፣ ብዛዕባ ስላሴ ድዩ፣ ብዛዕባ ኣማላድነት ክርስቶስ ዝምልከት ድዩ፣ ክሊር ብዝኾነ ንፁር ብዝኾነ መልሲ ሂቡ። Prøv. ሕጂ ሰሚዕናዮም ኣለና ነቦ ቀሺ ገብረ ሚካኤል። ንሕና ማሕተምና ዘለዎ ብኢድና ፅሒፍና ዝሃብናዮም ፍሉጣት እየን። እዚ 25 ገፅ እዮም፣ እዚ 30 ገፅ ክገብርዎ እንተ ደኣ ደልዮም ንዕኦም እዩ ዝምልከት። ንሕና ግን እቲ ዝሃብናዮም ፍሉጥ እዩ። ስለዚ ንሕና ኣይንሕተተሉን ኢና ኢሎም ነዚ 30 ገፅ ኣይተቐበሉ። ስለምንታይ ደኣ ማሕተም ክገብረሉ ንፅበ? ስለምንታይ ኣቡነ መቃርዮስ ማሕተም ክገብረሉ ኢልና ንፅበ ሕጂ? ንሕና ናህና ኣይኮነን። እዚ ንሕና ድሃብናዮም ግን ማሕተም ጌርና፣ ኣርእስቲ ጌርና፣ ታይትል ጌርና፣ ኩለን እንታይ ጌርና ኢና? ሂብናዮም ኢና ኢሎም። ስኬጁል ዝኾነ ነገራት ሂብናዮም ኢና ኢሎም። ስለዚ እዚ እሶም ዝፅሕፍዎ ዘለዉ ግን ንሕና ኣይንሕተተሉን ኢሎም። ስለዚ ኣይሕተቱሉን እዮም። ስለዚ ማሕተሞም ጳጳስ ዝኣኽሉ ማሕተሞም ገይሮም ሓላፍነት ክወስድሉ ስለ ዘይደለዩ ኣይተገብረን ማለት እዩ። ኣነ እኳ ዋላ እውን ማሕተም ተትግበሮ ነይሩ ቅቡል እውን ኣይኮነን እንዲ። ምክንያቱ ንምንታይ ቅቡል ኣይኮነን ድብሎ ብዙሕ ተሪፉ ደሎ ስርዓት ኣሎ። ኣብኡስ ክግበር ኣለዎ እዩ ድብል። ኣብ ማእከሎ እዚ ዓንተወይ ንጠቕሶ ነበርና፣ ዘይ ኦርቶዶክሳዊ ትምህርቲ ዝምህሩ ኣለዉ፣ ክሕተቱ ኣለዎም፣ መቐድም ክሕተቱ ኣለዎም እዚኦም። ግን እዚ ፅባሕ ክንዛረበሉ እና ኣብቲ ዝመፅእ መደብና ክንዛረበሉ ኢና ስለ ዘለና ኣብኡ ይፅንሓልና። ሕጂ ግን እንታይ ኢና ንብል ዘለና? እዚ ቃላት እዚ ከምዚ እዮም። ሕጂ ኣብ ናይ ኣቦይ ቀሺ የናስ ክወስደኩም እየ። ብዛዕባ እዚ ዕርቂ እዚ ኣቦይ ቀሺ የናስ ከ እንታይ እዮም ዝብሉ? ወይ ቅድሚኡ ናይ እስከ ኣቦይ ቀሺ ማርቆስ እውን ድብልዎ ኣለዎም ብዛዕባ ነዚ ዕርቂ ዝምልከት። እስከ ናብኣቶም ክንሓልፍ። 33። ቅሬታ ግዜ ወስደልኩም ይህሉ ኸውን እየ። ቀሺ ማርቆስ እንታይ እዮም ዝብሉ ዘለዉ? ብዙሕ እዚ ዕርቂ እዚ ዘይቅበሉ ብኩሉ ወገናት ከም ዘለዉ እዩ። ምኽንያቱ ንምንታይ እዩ ዘይንቕበሎ ዘለና? ስለምንታይ እዩ? ምኽንያቱ ብኦም እውን እንታይ ሕቶ ነይሩ እዩ። ብኦም እውን ኣቦ ቀሺና እስከ ዝርዝርዎ እዮም። ብዙሕ ሕቶ እውን ኣሎ ብኦም ቅቡል ዘይገብሮ፣ ብኣና ከዓኒ ቅቡል ዘይገብሮ። ምኽንያቱ ነዚ ኩሉ ብክልቲኡ ወገን ኮንፍሊክት ፈጢሩ ዘሎ ነገር እንታይ እዩ? ንጹር ዝኾነ ኪደት ዕርቂ ስለ ዘይተፈጸመ ጥራይ እዩ። ስለዚ እዚ ሕሉፍ ሓሊፎም ዝብልዎ ኣሎ፣ ኣብኣ ክሕልፈኩም እየ እሞ። እስኪ እዚኣ ንሰምዓ ኢና። ሕጂ እቲ ኣዝዩ ዝገርም ነገር ኣብዚ እዩ። ገሊኦም ኣቦታት ካህናትሲ ኣብቲ ዕርቂ ተሓዊሶም ኣለዉ። ግንሲ ቁርባን ኣብዩ ኢሎም። ቁርባንሲ ይኣብዩ። እዚ ብርግጽ እንተ ደኣ ዘይቅኑዕ ኮይኑ፣ ነቲ ምእመን እውን ኣይቅኑዕን እዩ ደኣ ክትብሎ ኣለካ እምበር፣ እቶም ቤተ ክህነት ንበይንኹም ቁርባን ደኣ ኣብዩ ደሎ፣ ኣነ ኣብዚ ብጣዕሚ ጌጋ ይግበር ኣሎ። እዚኣ ምስ ኣቦይ ቀሺ ማርቆስ ዝሰማምዕ እያ ማለት እዩ። ንምንታይ? ትኽክል ተደኣ ኮይኑ ኩላና ክንሳተፎ ኣለና። ትኽክል ኣይኮነን ኢልና እንድሕር ኮይንና ንኣምን ከኣኒ፣ ስለምንታይ ደኣ ነቲ ህዝቢን ኣብኡ ክሳተፍ ንሕና ከኣ ንድሕሪት ምስማዕ ኣብዩና እንተ ደኣ ኮይኑ፣ ኣዊጅኩም ምስማዕ ኣብይኩም እንተ ደኣ ኮይኑ ናትኩም ጉዳይ እዩ። ግን ንባዕልና እንዳኸድና እንድሕር ከይድና፣ ንባዕልና እንዳኸድናሲ ኣብኡ እናተሳተፍና ብጸሎት ግን ካብቲ ቁርባን ኣይንሳተፍን። ነቲ ህዝቢ ግን ነሳትፎ ኣለና እሞ፣ ብጣዕሚ እዚኣ ክብድ ትብል ኮይና ትስምዓኒ ብዛ ናይ ኣቦይ ቀሺ ማርቆስ እዚኣ ማለት እዩ። እዚ ጽብቕቲ ኮይና ኣይተሰማዓትንን። ካልእ ሕልፍ ኢልና ክንርኢ ኢና ብዛዕባ ኣቦይ ቀሺ ዮናስ ዝብልዎ። ኣቦይ ቀሺ ዮናስ መቸም ኣብዚ ጽሒፍናዮ ዘለና፣ ተጻሒፉ ዶ ጉባኤ ሊቃውንት ተጻሒፉ ደሎ፣ ምሳና የለውን ዝብል ብዙሕ ግዜ ተጻሒፎም ኣለዉ። ብዛዕባኦም ኣቦ ቀሺ ማርቆስ እውን ንእሽተይ ኣርእስቲ ኣልዒሎም ኣለዉ። ካብ ልሳኖም ክንወስዳ ኢና እስከ። ኦኬ፣ ኣብዚኣ እንታይ እዮም ዝብሉና ደለዉ? ኣብዚኣ እንታይ እዮም ዝብሉና ደለዉ? ኣቦይ ቀሺ ማርቆስ፣ ኣቦ ቀሺ ዮናስ እንተትፅውዕዎ ነይሮም፣ እንተትዝረብ ነይሩ፣ እታ ጉድጓድ ባዕሎም ምኣተውዋ። ምኽንያቱ ኣቦ ቀሺ ዮናስ ዝምህሮ ትምህርቲ ጥዑይ ትምህርቲ እዩ። ስለዚ ንዕኡ ከፈልይዎ ኣይክእሉን እዮም እብሉ። ምኽንያቱ ኣብዚ ሕጂ ኣነ ነቦይ ቀሺ ማርቆስ ተጋግዮም ክብል ኣይክእልን እየ። ምኽንያቱ ኣቦ ቀሺ ዮናስ ብግቡእ ተፀዊዖም ዝምህርዎ ትሕዝቶኦም ኣብ ቅድሚ ጉባኤ ሊቃውንቲ ቆይሞም እዝን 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 ጌጋ እዩ ተባሂሎም ተረቲዖም እዮም ክፍለዩ ዝግብኦም ነይሩ። ወይ ከዓ ተማዒዶም እዮም ክምለሱ ዝግብኦም ነይሩ። ኣይተገብረን ግን። ስለ ደይተገብረ፣ እቲ ዝተገብረ እንታይ እዩ? ብፅሑፍ ጥራይ ኣብኡ ከሎ እዩ። ስለዚ ናህና ድዮም ገብርዎ ነይሮም ወይ እቲኦም ናቶም ኣካል ድዮም ገብርዎ ነይሮም? ክግበር ግን ነይርዎ እዩ። ተዘራሪብካ ከዓ ብንፁር ነቦ ቀሺ ዮናስ ኣዘራሪብናዮስ እዝን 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 ድምፂ ካብኦም ረኺብና ኣለና። ስለዚ እሶም በዚ መሰረት ፈሊናዮም ኣለና ወይ ከዓ ንሳቶም በዚ መሰረት እዚ ኣብ ኪደት እዚ ዕርቂ ኣለዉ ተባሂሉ ክዝረብ ነይርዎ። ግን ከምኡ ስለ ደይተገብረ እዚ ሕጂ እንታይ ፈጢሩ ኣሎ? እዚ ሕንፍሽፍሽ ፈጢሩ። ስለዚ ንፁር ኣይኮነን፣ ዘይተቐበልዎ ዕርቂ ምዃኑ በዚ ንፁር ክንገብር ኢና። ካልእ ኩሎም ተደጋጊሞም ድብልዋ ቃላት ኣላ። እዚኣ ኣነ ቃላት እያ። ምኽንያቱ ነዚ ቤተ ክህነት ከም ደንቆሮ ወይ ከም ዘይፈልጥ ጌርካ ምውሳድ፣ ብጅምላ ቤተ ክህነት ከምኡ ጌርካ ምውሳድ ብዙሕ ክብድ ትብል እያ። እዚኣ እስከ ኣቦ ቀሺ ማርቆስ፣ ኣብዚኣ እውን ኣቦ ቀሺ ማርቆስ ዝብልዋ ቃል ኣላ። እዚኣ ናይ ድግፋን እዛ ዝብልዋ ደለዉ ሓሳባቶም ስለ ዝኾነት ግን ኣብዚኣ እንታይ እዮም ኢሎም ኣቦይ ቀሺ ማርቆስ? ኣነ እውን ዘይድግፎ ነገር፣ እቶም ትግርኛ ጥራይ ዝዛረቡ፣ ኣብ ግእዝ ጥራይ ዝተሓብኡ፣ ምኽንያቱ ግእዝ ሒዝዎ ዘሎ ቃል ኣምላኽ ውሑድ እዩ። ብግእዝ ተጻሒፎም ዘለዉ ናይ ቤተ ክርስቲያንና መጻሕፍቲ ቀለልቲ ድዮም? ኣብ ምድረ ኣጋዝ ዘለዉ ሊቃውንቲ ኣቦታት ቀለልቲ ድዮም? ልዕሊኦም ኮይንና ዲና ንሕና? ንሳቶም ዘይፈልጥዎ፣ ንሳቶም ዘይመሃርዎ ፍልጠት፣ ንሳቶም ዘይበጽሖ ቅድስና ድዩ ዘለና ኣብዚ ዘበን እዚ? እዚ መሰረቱ ብዚኣ ተቃውሞ ኣለኒ ማለት እዩ። እዚ ኣቦታትና ሊቃውንቲ እዮም። ኣብዚ ስራሕ እዚ ጉባእ ኣይተሰርሐ እንተልና ጽቡቕ እዩ፣ ቅቡል እዩ። ሓፈሻዊ ኣብ ግእዝ ተሓቢኦም፣ ኣብ እንታይ ሽሙ ተሓቢኦም ኢልና ነቲ ቤተ ክህነት ኣብ ምቁሻዝ ግን ብዙሕ ትድገፍ ኣይኮነትን። እዚኣ ኣብዚኣ ተቃውሞ ኣለኒ ማለት እዩ። እዚ እቲ ኪደት ግን ክሰርሐን እንተ ደኣ ተባሂሉ ጽቡቕ ኣይተሰርሐን። እዚ ንኩላህና እንታይ ሽሙ ነብሎ። እዚ ዓይነት ዘረባ ግን ይደጋገም እዩ። ኣብዞም ኣሕዋትና ኣብ ሰሜን ኣሜሪካ ደለዉ ከምዚ ዓይነት ዘረባ ብዙሕ ግዜ እዩ ዝደጋገም እሞ፣ እንተ ደይተደግመ ጽቡቕ ኮይኑ ዝስምዓኒ ማለት እዩ። ምኽንያቱ ዋላ ኣብዚኣ እንተስሚዐኩም ሕጂ፣ እዚኣ ሓንቲ ሼር ክብለልኩም እየ። እዚ ይመስል። ነገር እንታይ እዩ? ትምህርቲ ጸገማት ክህሉ ይኽእል፣ መንእሰያት ካህናት ክኾኑ ይኽእሉ። ርድኢቶም ብጣዕሚ ትሑት ክኸውን ከሳግሮ ይኹን ኣብ ሓፂር ግዜ ከዓ ብምርዳእ ክፍፀመልና እዚ ይመስል። ፕራዮሪቲ ዝተዋህቦ ነገር እንታይ እዩ? ናይ ትምህርቲ ፀገማት ክህሉ ይኽእል፣ ናይ መንእሰያት ካህናት ክኾኑ ይኽእሉ፣ ርድኢቶም ብጣዕሚ ትሑት ክኸውን ይኽእል። ንሰቦሞም ነሳግሮም። ንሕና እውን ትማሊ ኣብቲ ንሶም ዝነበርዎ ነርና እንዲና። ስለዚ ኣብቲ ንሕና ዘለናዮ ንክበፅሑ እስከ ንሰከሞም ተባሂሉ፣ ብፍላይ እዚ ናይ ዕርቂ ኮሚቴ ብልቦና፣ ብርግኣት፣ ብፍቕሪ ሒዙ ነቲ ጉዳይ ኣብ ዳርጋ ኣብ ፅቡቕ ደረጃ በፂሑ ይርከብ ማለት እዩ። ስለዚ ብወገነይ ነዞም ናይ ዕርቂ ኮሚቴ ዘለኒ ኣድናቆትን ኣኽብሮን ስለ ኩሉ ፃዕርኹምን ግዜኹምን ብጣዕሚ የመስግን። እቲ ጉዳይ ሕጂ እቶም ናይ ኦሪየንታል ኣብያተ ክርስቲያናት ሒዞም ኣለዉ። በብግዚኡ ቤተ ሕራይ። እዚኣ እውን እሰና ክንሰምዕ ፀኒሕና ትደጋገም እያ ደላ። ንኣሽትዮም ኣይፈልጡን እዮም፣ ርድኢት የብሎምን፣ ነሰጋግሮም፣ ንሰከሞም። ህዝቢ መሪሖም፣ ቤተክርስትያን መሪሖም፣ ብዓቕሞም ዝፈቕዶ ዝኸዱ ዘለዉ ኣቦታት ከምዚ ጌርካ ምንኣስ እዚ ቅቡል ኣይኮነን እሞ ከምዚ ዓይነት ቃላት ተለይ ተጠቒምና ፅቡቕ እዩ። ኣብቲ ዘሎ ዕርቂ ግን ክንደራደር ንኽእል። ቁናዕ ነይሩ እዩ፣ ቁናዕ ኣይነበረን፣ እዚ ጎዲልዎ ኣሎ፣ እዚ ተመሊእዎ ኣሎ ተባሂልካ ምዝራብ ቁኑዕ ኣገባብ እዩ። ከምዚ ናይ ምስትንዓቕ ቃላት ግን እንተደይ ተጠቒምና ፅቡቕ ነገር እዩ ኣይስማዓኒ። ሕጂ ግን ዘለና ግዜ ኣበይ ክንጥቀመላ ኢና ከየንውሓልኩም ምእንቲ ኣብታ ናይ ኣቦይ ቀሺ ዮናስ ብዛዕባ እዚ ዕርቂ እዚ ፅሒፎሞ ደለዉ ኣቦ ቀሺ ዮናስ ሰፊሕ ዝኾነ ፅሕፈት ብዛዕባኡ ክንገልፅ ኢና። እሺ፣ እዛ ፅሕፍቲ እዛ ትርእይዋ ዘለኹም እያ። እዚኣ ድሮ ሕጂ 20 ሰዓት ገይራ ኣላ ካብ ትፅሓፍ ናይ ትማሊ ፅሕፍቲ እያ። ቁሩብ ከንብብ እየ፣ ኩሉ ከንብቦ ግን ኣይክእልን እየ። ሰሉስ 18 ሚያዝያ 2023 ብኣቡነ መቃርዮስ ዝምራሕ ሃገረ ስብከት ሰሜን ኣሜሪካ ምስ ብኣቡነ ሲኖዳ ዝምራሕ ሕብረት ኣብያተ ክርስቲያናት ኣብ መላእ ዓለም ሙሉእ ውህደትን ዕርቅን ከም ዝገበረ ኣፍልጦ ኣፍለጠ። ግደ ሓቂ እቲ ዕርቂ ኣብ መንጎ ኣቡነ ሲኖዳን ኣቡነ መቃርዮስን ዘይኮነስ ኣብ መንጎ ኣቡነ ሲኖዳን ሃገረ ስብከት ሰሜን ኣሜሪካን ተባሂሉ ክጥቀስ ይግብኦ። ሕጂ ነስተብል እንታይ እዮም ዝብሉና ደለዉ ኣቦ ቀሺ ዮናስ? እዚ ዕርቂ እዚ ኣብ መንጎ ብፁዕ ኣቡነ ሲኖዳን ኣብ መንጎ ብፁዕ ኣቡነ መቃርዮስን ዘይኮነስ ኣብ መንጎ ኣቡነ ሲኖዳን ናይ ሰሜን ኣሜሪካ ሃገረ ስብከት ናይ በዓል ኣቦ ቀሺ ገብረ ሚካኤልን ጥራይ ተባሂሉ ክጽዋዕ ይግብኦ ነይሩ። ምኽንያቱ እዚ ኣቡነ መቃርዮስ ዝገበሩ ዕርቂ ኣይኮነን። እንታይ ንዓንቶ ኢልና ነይሩ? ኣቡነ መቃርዮስ ኣይፈረሙን። ስለምንታይ? ምኽንያቱ እዚ ኣቡነ መቃርዮስ ዝፍርምዎ ዕርቂ ኣይኮነን። ሕጂ ካልእ ከይተምጽኡ ኣቦ ቀሺ ዮናስ ደኣ ስለ ዘውጽዎም እንድዮም ወይ ከዓ ምስኦም ስለ ደየለዉ እንድዮም ዝብል ስነ መጎት ከይነምጽኦ። እዚ ብወግዒ ብድምጾም ወጺኦም ከም ዘለዉ ወይ ከዓ ብወግዒ ብኣዋጅ ብፁዕ ኣቡነ መቃርዮስ ክእውጁ ኣለዎም፣ ኣቦ ቀሺ ዮናስ ምሳና የለውን ኢሎም ብፁዕ ኣቡነ መቃርዮስ እዮም ዝመርሕዎ እቲ መሪሕነት። ናቶም ማሕተም ብዘሎ ብወግዒ ኣቦ ቀሺ ዮናስ ምስኣቶም ከም ዘየለዉ ወረቐት ኣይረኣናን። ስለዚ ምጽእ ኢልና ጥራይ ብወረ ወረ ጥራይ ኣብ ሞባይልና ገንጸልካ ብወረ ወረ ጥራይ ኣቦ ቀሺ ዮናስ ወጺኦም ኣለዉ ኢልካ ምግባር ንደረጃኻ ምውራድ እዩ። እዚ ኣቦ ቀሺ ዮናስ ኣለዉ፣ ኣብ ቦታኦም እዮም ዘለዉ። ኣቦ ቀሺ ማርቆስ እውን ክገልጹልና ጸኒሖም እዮም ከም ዘለዉ ማለት እዩ። ስለዚ ኣለዉ፣ ኣለዉ። ኣብቲ ኣኼባ እውን ኣቦ ቀሺ ዮናስ ከም ተዛረቡ ቅድሚ ሕጂ ኣብቲ ኣኼባ ከም ዘለዉ እውን ኣምጺና ነርና። ስለዚ ኣቦ ቀሺ ዮናስ ኣለዉ እዮም፣ ኣብ ቦታኦም ኣለዉ እዮም። ኣብ ቦታኦም ሃልዮም እዮም ነዚ ቃል እዚ ዝዛረብዎ ዘለዉ ማለት። ስለዚ እዚ ቃል እዚ ንዓ እዚ ዕርቂ እዚስ ነቶም ብብፁዕ ኣቡነ መቃርዮስ ንምራሕ ንምሉእና ኣይውክለናን እዩ። ንብፁዕ ኣቡነ መቃርዮስ እውን ኣይምክሎምን እዩ። ይውክሎም እንተትኸውን ግና ማሕተሞም ምረኣኹሞ ነርኩም። ማሕተሞም ኣብኡ ምተራእየ ነይሩ፣ ግን ኣይውክሎምን ኢሎም ኣለዉ። ቀጺሎም እንታይ እዮም ዝብሉ? ስለምንታይ እዩ ግን ኢልና ንሓትት ኣለና። ከመይ ዝብል ለባም ኢሎም ኣለዉ። 30 ጉንበት 2004 ፓትርያርክ ቅዱስ ኣቡነ እንጦንዮስ ኣቡነ ሲኖዳ ንዝርከብዎም ኣርባዕተ መነኮሳት ማዕርገ ጵጵስና ቀብእዎም። ብ13 ለካቲት 2005 ከኣ ኣቡነ እንጦንዮስ ብዛዕባ እቶም ናብ ወጻኢ ሃገራት ዝምደቡ ኣገልገልቲ ካህናትን ዲያቆናትን ቡራኬን መምርሒ ቅዱስ ፓትርያርክን ተቐቢሎም ክለኣኹ ናብ ኩለን ሃገረ ስብከት ኣብያተ ክርስቲያናት ዘዋሪ መልእኽቲ ለኣኹ። ኣብቲ እዋን እቲ ኣመሓዳሪ ቤተ ክርስቲያን ኮይኑ ተሸይሙ ዝነበረ ይፍታሄ ቀሺ ዲሜጥሮስ ግና ነዚ መስርሕ እዚ ጥሒሱ ንኣባ ሲኖዳ ብዘይ ቡራኬ፣ ከምታ ዘላታ የደንብባ ዘለኹ፣ ብደይ ቡራኬ ኣቡነ እንጦንዮስ ናብ ሰሜን ኣሜሪካ መዲቡ ለኣኾም። ናይ ሽዑ ንኡስ ሃገረ ስብከት ኣሜሪካ ነቶም ብዘይ ፍቓድ ኣቡነ እንጦንዮስ ዝመጹ ኣቡነ ሲኖዳ ኣይተቐበሎምን። እቲ ጠንቂ ድማ ኣብዚ እዩ ዝጅምር እዮም ዝብሉ። ኣቡነ መቃርዮስን ካብ መጀመርቱ ሱታፌ ኣይነበሮምን። ኣቡነ መቃርዮስ ካብ መጀመሪኡ ሱታፌ ኣይነበሮምን። ሓራይ፣ ኣቡነ መቃርዮስ ጳጳስ ሃገረ ስብከት ሰሜን ኣሜሪካ ኮይኖም ንኸገልግሉ ብ26 መስከረም 2009 እዮም ብመበል 117 ፓትርያርክ ግብጺ ዝተመደቡ። ንሶም ክምደቡ ከለዉ ሃገረ ስብከት ሰሜን ኣሜሪካ ኣቡነ ሲኖዳ ካብ 2005 ኣትሒዞም ድሮ ተባቲኾም ጥራይ ዘይኮነስ ኣብ ሓድሕዶም ምውግጋዝን ምክሳስን በጺሖምሲ ተጸጊቦም እዮም ነይሮም። ገለ ኣብነታት ንርአ ኢሉ ውጉዝ ከም ኣርዮስ ከሓዲ ከም ይሁዳ እዚ ኣይደልን ከንብቦ። ብዙሕ ኣብ ልዕሊ ኣቡነ ሲኖዳ ዝነበረ ውግዘት ዝገልጽ እዩ። ኣነ እውን ኣይፈልጦን ማለት እዩ። ንመጀመርያ ግዜ ብዚ ሕጂ ከምዚ ዓይነት ክንድዚ ዝኣክል ውግዘታት ኣብኦም ከም ዝነበረ ነፈልጥ፣ ኣነ እውን ኣይፈልጦን ማለት እዩ። ግን ባዕልኩም ከተንብብዎ ትኽእሉ ኢኹም። ኣነ ከንብቦ ደስ ኣይብለንን ማለት እዩ። ግዜ እውን ቁሩብ እንታይ ሽሙ ከይከውን፣ ግዜ እውን ከይውሕደና። ጠንቃም ሕቶ ኢሎም ኣብ ታሕቲ ጽሒፎም ኣለዉ። ትማሊ ይሁዳ ኣርዮስ ዝበለት ልሳን ሎሚ ብፁዕ ኣቡነ ክትብል ንሰምዓ ኣለና እሞ ይቕሬታ ተሓቲትሉ ዶ ይኸውን? ሕጂ ኣብዚኣ ንምንታይ ከንብባ ደልየ? ትማሊሲ ውጉዝ እዮም፣ ከም ይሁዳ እዮም፣ ከም እንታይ ሽሙ እዮም ዝብል ቃላት ይዘንቦም ነይሩ እዩ። ከምዚ ዓይነት ውግዘት እውን ሓሊፉ ነይሩ እዩ። ነዚ ይቕሬታ ሓቲቶምሉ ዶ? ይቕሬታ ክሓቱ ኣለዎም። ከምቲ ንሕና ብኣና ዘሎ ወገን ኣቡነ መቃርዮስ ይቕሬታ እሞ ክሓቱ ኣለዎም ወይ ከዓ ነዚ ዘለዎም ትምህርቲ እዚ ክእርምዎ ኣለዎም ኢልና እንሓስብ፣ ኢልና እንማጎት፣ ንሳቶም እውን ናቶም መጎት ኣለዎም። ክህልዎም ከዓ ናይ ግድነት እዩ። ስለዚ ካብ ብፁዕ ኣቡነ ሲኖዳ ዝደልይዎ ናይ ይቕሬታ ምሕታት ወይ ካልእ ኣሎ። ስለዚ ኣይቅበልዎን ኣለዉ ማለት እዩ። ኣተት ኣለዎ። ዘዝደምም ሰይጣናዊ ተግባር ዝገበሩ። ኣብቲ ዕለተ እቲ ማለት 24 መስከረም 2008 ኣብቲ ብመርበብ ሓበሬታ ዝወፀ ካልእ ጽሑፍ ድማ ከምዚ ይብል። ኣባ ሲኖዳ ኣብ ቤተ ክርስቲያን ተዋህዶ ዝኾነ መንፈሳዊ ኣገልግሎት ከይህቡ ብስም ስላሴ ተኣጊዶም እዮም። ብኦም ዝወሃብ ጸሎት ንፍትሓትን ቃል ኪዳንን ጥምቀትን ቅዱስ ቁርባንን መዓርገ ቤተ ክርስቲያን ካልእ ኣገልግሎትን ብኣመንቲ ናይ ሃዋርያዊት ቅድስቲ ተዋህዶ ቤተ ክርስቲያን ኤርትራ ቅቡል ከም ዘይኮነ ኩሉ ኣማኒ ቤተ ክርስቲያን ክፈልጦ ይግባእ። ኣብዚ ቀረባ እዋን ዝገብርዎ ጎስጓስ ካብ ሓደ ኣቡን ዘይትጽበዮ ከም ኣብ እምነትና ባህልና ወጻኢ ዝኾነ እዚ ሽዑ ዝገበርዎ እዚ እውን ክነጥሮ ደስ ዝብለኒ። ምኽንያቱ ኣብቲ መጠረሽታ ከተንብብዎ ስለ ትኽእሉ ማለት እዩ። ኣብቲ ናቶም ገጽ ከይድኩም ከተንብብዎ ስለ ትኽእሉ። ብሸነኽ ኣቡነ ሲኖዳ፣ ኣቡነ ሲኖዳ ኣብ ኣሜሪካ ከም ዝጸንሑ ተገይሩ። ሲኖዶስ ኣስመራ ናብ ኤርትራ ንኽመልሶም ዝገበረ ፈተነ ከይሰለጠ ምስ ተረፈ ድማ ኣቡነ ሲኖዳ ድሒሮም ንትእዛዝ ሲኖዶስ ኣስመራ ኣየኽበሩን ተባሂሎም ብ2015 ጵጵስናኦም ተታሒዙ ኣስመራ ነጺጋቶም፣ ሃገረ ስብከት ኣሜሪካ እውን ነጺጋቶም። ንነዊሕ ዓመት ከቢድ ፈተና እናሓለፉ ተጸበዩ። 6 መጋቢት 2021 ግና ምስ ብድሆታት ለበዳ ኮሮና ኣተሓሒዙ ሃንደበት ብዝመስል ማዕበላዊ ገስጋሲ ሒዞም ተበራበሩ። ኣዒንቲ ሓፋሽ ብቕጽበት ኣብ ኣቡነ ሲኖዳ ኣዕለበ። ኣስመራ ኣብ ዓስራይ መዓልታ ድምጺ ኣስምዐት። ቅዱስ ሲኖዶስ ካብ 2015 ኣትሒዙ ጵጵስናኦም ዝቐንጠጠ ስለ ዝኾነ ምስኦም ዝሓብር ውጉዝ ብምዃኑ ኣቡነ ሲኖዳ ዝወከሎም ዘይብሎም ዝገብርዎ ዘለዉ ምንቅስቓስ ንሶም ኮነ ሰዓብቶም ውጉዛት እዮም ዝብል ድምፂ ድማ ኣሕለፉ ማለት እዩ። ዕርቂ ኣስመራን እስክንድርያ። ኣቡነ ሲኖዳ እምበኣር ምስ ሃገረ ስብከት ኣሜሪካ ብኸምቲ ዝረኣናዮ ብወገን ኣስመራ ድማ ብኸምዚ ንሪኦ ዘለና ገጽን መጸግዒ ስኢኖም ኣብ ዝነበረሉ ኣስመራ ምስ ግብጺ ተዓረቐት። ኣቡነ ሲኖዳ መጸግዒ ስኢኖም ከለዉ ኣስመራ ምስ ግብጺ ተዓረቐት። ግብጺ ምስ ኣስመራ ተዓሪቓ ማለት ጉስነት ኣቡነ መቃርዮስ ኣብ ባይታ ሕጋዊ ሰረት ይስእን ኣሎ ማለት እዩ። እዚ ማለት እንታይ ድብል ደሎ ብቐሸናስ ናይ ኣቦይ ቀሺ ኣቡነ መቃርዮስ ሕጋውነት ባይታ ይስእን ኣሎ። ምኽንያቱ ኣስመራ ግብጺ ምስ ኣስመራ ተዓሪቓ፣ ምስ ኩለን ከዓ ምስ ሓዲኦም ደኣ ሕብረት ትገብር ትኽእል እምበር፣ ሕጂ ምስ ናይ ኤርትራ ተዓሪቓ ንኤርትራ ክትበታትና ኣይትኽእልን እያ። እዚ ንሕና ናይ ልኡኻት ምስ ሰደድና እውን ኖ፣ ንሕና ኢድና ኣይነእቱን ኢና እዮም ኢሎም። ስለዚ ሕጂ እውን እዚ ኣብ ሓደጋ ወደቕ ኣሎ። ምኽንያቱ ሕጂ ሕብረታ ምስ ናይ ኣስመራ እዮም ዝብል ዘለዉ ብቐሸናስ። ምኽንያቱ ድማ ኣቡነ መቃርዮስ ኣባል ግብጻዊት ኦርቶዶክስ ቤተክርስትያን እዮም። ሃገረ ስብከት ኣሜሪካ ላዕልን ታሕትን ኢሉ መጸግዒ ዝኾንዎ ጳጳስ ክረክብ ነበሮ ኢሉ። ስለዚ በዓል ኣቦይ ቀሺ ማርቆስ በዓል ኣቦይ ቀሺ ገብረ ሚካኤል ሃገረ ስብከት ኣሜሪካ እዩ ዝብሎም ዘሎ፣ ፈልዩ ሕጂ ዝብሎም ዘሎ ብዛ ዕርቂ። እዚኦም ኣቦታት እዚኣቶም እንታይ ክረኽቡ ነይሮም? ተጣፊኦም ብዝኾነ መንገዲ መጸግዒ ክረኽቡ ነይርዎም። ስለዚ ድማ ኣቡነ ሲኖዳ እውን ላዕልን ታሕትን ኢሎም ጵጵስናኦም ከውሕሱ ነበሮም። ሕጂ ክልቲኦም፣ እቲኦም ጳጳስ ክረኽቡ ነይሮም፣ ኣቡነ ሲኖዳ እውን ጵጵስናኦም ከውሕሱ ነይርዎም። ምኽንያቱ ዘይተኣደነ ውግዘት ብኣስመራ መጺኦም ኣሎ፣ ግብጺ እውን ምስ ኣስመራ ስለ ተዓረቐት ሕጂ ተኣሽሙ ክገብሩ ኣይክእሉን እዮም ማለት እዩ። ስለዚ እሶም እውን ስራሕ ክረኽቡ ኣለዎም፣ ኣቡነ ሲኖዳ እውን ስራሕ ክረኽቡ ኣለዎም እዮም ዝብል ዘሎ ማለት፣ ጵጵስናኦም ከውሕሱ ኣለዎም፣ ስራሕ ክረኽቡ ኣለዎም ማለት እዩ። እምበኣር ክልቲኦም ተጸጊሞም ኣለዉ ኣብዚ ግዜ እዚ። ኣብ ወርሒ ሚያዝያ 2023 ዝተፈጸመ ዕርቂ ኢሎም፣ ነዚ ናህና ዕርቂ፣ ነዚ ናይ ትማሊ ዕርቂ ማለት፣ ዕርቂ ኩነዚ ካልእ ክጥቀስ ዝከኣል ምስጢር የብሉን። ምስጢር እምበኣር ብሃንደበት ክፈጽሞም ዝኸኣለ እምበኣረይ ክልቲኦም እዞም ሰብ ኣካላት እዚኣቶም ኣብ ሓደጋ ወዲቖም እዮም። ኣብ ሰሜን ኣሜሪካ ዘለዉ በዓል ኣባ ቀሺ ገብረ ሚካኤል ዝምርሑን፣ እቲ ሃገረ ስብከት ጥራይ ንበይና እዮም ዝብል ዘለዉ ብቐሼናስ፣ ብኦም ዝምርሑን ብብፁዕ ኣቡነ ሲኖዳ ዝምራሕ ዓቢ ሕብረትን ክልቲኡ እዚ፣ እቲ ሕጂ እቲ ናይ ብፁዕ ኣቡነ ሲኖዳ ዝምራሕ እቲ ሕብረት ዘይኮነ፣ ኣቡነ ሲኖዳ ንባዕሎም ማለት እዩ። ኣቡነ ሲኖዳ ንባዕሎም መጸግዒ ደልዮም፣ እቲኦም እውን ንባዕሎም መጸግዒ ደልዮም። ስለዚ ብቓላቶም እውን እንታይ እዮም ኢሎም? ኣነ እውን ኣቕሪበዮ ነይረ። ክልቲኣቶም እዮም ተራኺቦም። እዚ ጉዕዞ ዕርቂ እዚ በዚ ሓደ መንገዲ እንዳኸደ ከሎ፣ ንሳቶም ክልቲኣቶም ርክብ ጀሚሮም ኣብ መንጎ። ክልቲኣቶም ኣብ መንጎ ርክብ ስለ ዝጀመሩ፣ ክልቲኣቶም ድማ ጸጸገሞም ኣራኺብዎም፣ ውዕል ገይር ሕራይ ተባሂሎም ማለት። ሕራይ ምስ ተባሃሉ፣ እዚ ናይ ጉባኤ ሊቃውንት ስራሕ ኣብ ሓደጋ ኣእትዮም፣ ኣብ ሪስክ ኣእትዮም፣ ንሳቶም ሃንደበታዊ ዝኾነ ዕርቂ ኣውጆም። ሃንደበታዊ ዝኾነ ዕርቂ ኣውጆም። ስለዚ እዚ ኸዓ ብቐሺ ገብረ ሚካኤል ኣብቲ ድምፂ እውን ጽቡቅ ገይሮም ገሊጾም ኣለዉ። ንሕና ከድና ንኣቡነ ሲኖዳ ሓቲትናዮም፣ ኣብ ናይ ግብፂ ወሲድናዮም፣ ምስ ኣቡነ መቃርዮስ እንታይ ጸገም ኣለኩም ተባሂሎም፣ ዋላ ሓንቲ ጸገም የብለይን እምበኣር ኢሎም፣ እምበኣር ከምዚ ካብ ኮነ ንሕና ሕጂ ናብ ዕርቂ ንኸይድ። እምበኣር እዚኦም ምሳኹም ዘለዉ ክኣብዩኹም ስለ ዝኾኑ፣ ምርድኦም ክጸግመኩም ስለ ዝኾነ ድማ ንሕና ሰባት ክንገብረሎም ኢሎም መን እዮም ገይሮም ኣብ ማእኸልና፣ ስሩዓት ገይሮም ማለት እዩ። ማእኸልና ነቲ ዕርቂ ዘቀላጥፉ፣ ነዚ ናይ ጉባኤ ሊቃውንቲ ድፍን ድፍን ኣቢሎም፣ እወ ተፈጺሙ እዩ፣ ፈጺምና ኢና ኢሎም ባዕሎም ሓላፍነት ዝስከሙ፣ ኣብ ዘይወዓልዎን ኣብ ዘይገበርዎን ሓላፍነት ዝስከሙ ሰባት ገይሮምልና ማእኸልና ማለት እዩ። በዓል መን እዮም፣ ባዕሎም ፈልጥዎ። ስለዚ እዚ ገይሮምሲ እንታይ ጌርና ኣሎ? ነቲ ዕርቂ ኣብ መፈጸምታ ኣምጺኦሞ። ስለዚ ኣቦ ቀሼናስ ክሊር ገይሮም ገልጽዎ ኣለዉ፣ ንጹር ገይሮም ገልጽዎ ኣለዉ። እዚ ዕርቂ እዚ ንኣቡነ መቃርዮስ ዝምልከት ዕርቂ ኣይኮነን፣ ወይ ከዓ ነቲ ሕብረት ምስቲ ሕብረት ኣይኮንኩምን ዕርቂ ገይሮም ዘለዉ፣ ወይ እውን እዚ ናና ሕብረት ኣይኮነን፣ ሕቶታት ስለተመለሰ፣ ዘቕረብናዮ ስለዝተቐበልዎ፣ 30 ገጽ ስለዝተቐበልዎ ኣይኮነን ዕርቂ ተገይሩ ዘሎ። ክልቲኦም እዞም ኣካላት እዚኦም ኣቡነ ሲኖዳ ናይ ገዛእ ርእሶም ጸገም ክፈትሑ፣ በዓል ኣቦይ ቀሺ ገብረ ሚካኤል ናይ ገዛእ ርእሶም ጸገም ክፈትሑ፣ ጸገሞም ኣራኺብዎም ነቲ ሕብረት ጠንጢኖም ዕርቂ ገይሮም ኣለዉ ማለት። ስለዚ ንዓና ኸዓ ናይ ግድን ሰዓቡና ይብሉ ኣሎ። ናይ ግድን ሰዓቡና። ስለዚ ነዚ ክውን ንምግባር እምበኣር 30 ገጽ ጽሒፍካ፣ ጽሒፍካ፣ ጽሒፍካ ናብ ህዝቢ ከም ድኽየት ተገይሩ፣ እዚ ኸዓ እንሀልኩም ቆጽለ መጽሊ ተባሂሉ ኸዓ ሕጂ ይንጸግ ኣሎ እምበኣር። ስለዚ ኣብ ቆጽለ መጽሊ ተገብረ ዕርቂ ተባሂሉ ይንገረና ኣሎ ኣብ ሰዓት እዚ። ስለዚ ነዚ ኢና ትማሊ ንብል ነርና። ጌና እኳ ግዜ ከይወሰደ ኩሉ ንጹር ኮይኑ እንሀለኩም ይወጽእ ኣሎ እሞ፣ እዚ እዩ እምበኣር። ስለዚ እቲ ሰላም ኣይደልዩን እዮም ወይ ስልጣን እዮም ደልዮም ወይ ካሊእ ዝበሃል ዝነበረ ብኻልእ ምስጢር ክዝረብ ተፈቲኑ ዝነበረ ምስጢር እምበኣር እዚ ምዃኑ ግልጺ ክንገብር ንደሊ ማለት እዩ። እግዚኣብሔር ኣቦም ባዕሎም ይዛረቦ ስለ ደሎ ብሰፊሑ ሕጂ እቲ ዕርቂ እንታይ ድመስል ካበይ ናበይ ይኸይዱ ግን ኣብ ዝመጽእ መደብና ከቕርበልኩም እየ። ንሎሚ ኣብዚ ኣኽለና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይሰባሕ ስሙ ለእግዚአብሔር አምላክነ ዘልፈ በኩሉ ጊዜ ወበኩሉ ሰዓት አሜን። ሰላም እግዚኣብሔር ኣምላኽ ምስ ኩላህና ይኹን። ኣብ ዝቕጽል መደብ ከራኽበና እዩ።